ሰዓት 9 ኣኺሉ ዜናዊ ፈነወና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ካብ ስቱድዮ ዜና ኤሪ ቲቪ ንሎሚ ዓርቢ 23 ለካቲት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዱ እየ። ንምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ልኡኽ ኤርትራ ኣብ ኣኼባ ፍልይቲ ኮሚቴ ቻርተር ውድብ ሕቡራት ሃገራት ንመርገጺ ኤርትራ ዘነጽር መደረ ኣስሚዑ። ኣብ መወከሲ ሆስፒታል ዞባ ደቡብ ንልዕሊ 400 ዜጋታት መጥባሕቲ ሓበል ዓይኒ ተኻይዱ። ኣብ ሻድሻይ መድረኽ ዙር ሩዋንዳ ሃገራዊት ጋንታ ኤርትራ ሓምሻይ ደረጃታት ምድያብ ቀዳማይ ተርታ ሒዛ። ፍታሕ ክልተ ሃገራት ግጭት እስራኤልን ፍልስጤምን ምዕራፍ እቲ እንኮ ኣማራጺ ክኸውን ጻውዒት ቀሪቡ። ሩስያ ካብ እትውንኖ ስትራቴጂካዊ ኣጽዋር እቲ 95 ሚእታዊት ዘመናዊ ምዃኑ ተገሊጹ። እስራኤል ኣብ ልዕሊ ሻምብቆታት ባህርያዊ ጋዝ ኢራን ኣብ ዘጋጠመ ነትጒ ኢድ ከም ዝነበራ ተሓቢሩ። ዝርዝር ዜና። ልኡኽ ኤርትራ ኣብ ኣኼባ ፍልይቲ ኮሚቴ ቻርተር ውድብ ሕቡራት ሃገራት ንመርገጺ ኤርትራ ዘነጽር መደረ ኣስሚዑ። ብዛዕባ ዝተዳለወ ጸብጻብ ገረመስቀል ገረዝግሄር ከቕርቦ እዩ። ልኡኽ ኤርትራ ብ20 ለካቲት ኣብ ከተማ ኒውዮርክ ኣብ ዝተቓንዐ ኣኼባ ፍልይቲ ኮሚቴ ቻርተር ውድብ ሕቡራት ሃገራትን ምሕያል ተራ ናይቲ ውድብን ንመርገጺ ኤርትራ ዘነጽር መደረ ኣስሚዑ። ልኡኽ ኤርትራ ኣብ መደረኡ ንኣገዳስነት ናይቲ እታ ፍልይቲ ኮሚቴ ከም ባይታ ንምሕያል ቻርተር ውድብ ሕቡራት ሃገራትን እቲ ውድብ ብዓቢኡን እትገብሮ ኣበርክቶ ብምጥቃስ፣ ፍትሓውን ርትዓውን ሰላማዊ ኣህጉራዊ ስርዓት ምስ ሓቀኛ ሽርክነትን ሓበራዊ ብልጽግናን ንምርግጋጽ ዘሎ ባህጊ ዘስምር ብቑዕ ትካላት ክውን ንምግባር መብጽዓታት ምሕዳስ ኣገዳሲ ከም ዝኾነ ገሊጹ። እዚ ናብ ፍረ ክበጽሕ ዝኽእል ግና ተገዛእነት ንመትከላት ቻርተር ሕቡራት ሃገራት ምስ ዝረጋገጽ ጥራይ ከም ዝኾነ እውን ኣነጺሩ። ጉጅለ ገለ ሃገራት ንሓፈሻዊ መትከላት ኣህጉራዊ ሕጊ ብዝተፈላለየ መልክዓት ጎስየን በይናዊ ኣስገዳዲ ስጉምታት ክወስዳ ምርኣይ ዘሕዝን ምዃኑ ዝጠቐሰ ልኡኽ ኤርትራ፣ እዚ ብውልቀ ሃገራት ወይ ብዞባውያን ውድባት ብጉልባብ ስግኣት ንሰላምን ጸጥታን ከምኡውን ጥሕሰት ሰብኣዊ መሰላት ኣብ ልዕሊ ዘይኣባል ሃገራት ዝጸንዕ እገዳታት ንልዕሊ ሓደ ሲሶ ካብ ህዝቢ ዓለም ግዳይ ገይሩ ከም ዘሎ ብምሕባር፣ እተን ቀንዲ ስግኣት ሰላምን ጸጥታን፣ ልምዓትን ምዕባለን ከምኡውን ሰብኣዊ መሰላት ኣህጉራዊ ማሕበረሰብን ቀንዲ ዓንድታት ሕቡራት ሃገራትን ኮይነን ዘለዋ እተን ባዕለን ከሰስትን ባዕለን ፈረድትን ዝኾና ሃገራት ምዃነን ኣገንጺቡ። ልኡኽ ኤርትራ ኣብ መወዳእታ ንሰላማዊ ፍታሕ ግጭታት ብዝምልከት ንንጥፈታት ናይታ ፍልይቲ ኮሚቴ ፖለቲካዊ መልክዕ ብምትሓዝ ብልኡኻት ገለ ሃገራት ዝረአ ዘይሃናጺ ኣረኣእያ ዘሕዝን ምዃኑ ብምሕባር፣ ኤርትራ ብዝተፈላለዩ ልኡኻት ንዝቐረበ እንተላይ ሓድሽ እማመታት ዕቱብ ግምት ክወሃቦ ኣገዳሲ እዩ ኢላ ከም እትኣምን ኣነጺሩ። ናብ ካልእ ዜና ምስ ንሰግር፣ ኣብ ዞባ ማእከል ኣብ ዝሓለፈ ሰሙን ምትሕብባር ኤርትራውያን ሓካይምን ጉጅለ ሓካይም ሂማልያ ካታራክት ፕሮጀክት መጥባሕቲ ሓበላን ምስጋር ኮርንያን ተኻይዱ ምንባሩ ዝዝከር እዩ። ኣብ ዞባ ደቡብ እውን ምስ ጉጅለ ሓካይም ኣልበስር ብምትሕብባር ነጻ ናይ ሓበላ ዓይኒ መጥባሕቲ ተኻይዱ ኣሎ። ወኪል ኤሪና ሸዊት ገብረብርሃን ዘዳለወቶ ጸብጻብ ጴጥሮስ መንግስ ከቕርቦ እዩ። ኣብ መወከሲ ሆስፒታል ዞባ ደቡብ ምስ ጉጅለ ሓካይም ኣልበሰር ብምትሕብባር ካብ 15 ክሳብ 22 ለካቲት ን420 ዜጋታት ነጻ ናይ ሓበላ ዓይኒ መጥባሕቲ ተኻይዱ። ክኢላ ሕክምና ዓይኒ ዶክተር ብስራት ወልደጊዮርጊስ ንኤሪና ኣብ ዝሃቦ ሓበሬታ፣ መርመራታት ካብ ዝተገብረሎም 1500 ዜጋታት፣ እቶም 420 ዕዉት መጥባሕቲ ከም ተኻየደሎም፣ ነቶም ዝተረፉ ድማ መድሃኒትን መነጽርን ከም ተዋህቦም ኣብሪሁ። ኣብ ሚኒስትሪ ጥዕና ሓላፊ ምቁጽጻር ዑረት ኣቶ ኣለም ዘካርያስ ብወገኑ፣ ሓበላ ዓይኒ ካብቶም ቀንዲ ጠንቂ ዑረት ምዃኑ ብምግላጽ፣ ነዚ ንምውጋድ ብውሽጣዊ ዓቕሚ ኣብ ሽዱሽተ ዞባታት ሃገርና በብእዋኑ መጥባሕቲ ከም ዝካየድ፣ ፍሉይነት ናይዚ ምስ ጉጅለ ኣልበሰር ብምትሕብባር ዝግበር ወፍሪ ድማ ኣብ ሓደ እዋን ብብዝሒ ቁጽሪ ስለ ዘእንግድ ምዃኑ ሓቢሩ። ሕማም ዓይኒ ብዝተፈላለየ ምኽንያት ከም ዝኽሰት ብምጥቃስ ድማ፣ ብጉድለት ጽሬት ዝመጽእ ሕማም ዓይኒ ንምቁጽጻር ሕብረተሰብ ንቕሓቱ ኣበሪኹ ክጥንቀቕ ተላብዩ። ኣብቲ መጥባሕቲ ዝተሳተፈ ኣባል ጉጅለ ሓካይም ኣልበሰር ሶርያዊ ዶክተር መሓመድ ዓብዱላህ ብወገኑ፣ ኣብ ኤርትራ ብዝሃቦ ኣገልግሎት ሓያሎ ሕሙማት ዳግም ክርእዩ ብምብቅዖም ዝተሰምዖ ሓጎስ ብምግላጽ፣ ኤርትራውያን ክኢላታት ንዝገበሩሎም ምትሕብባር ኣመስጊኑ። መጥባሕቲ ዝተገብረሎም ዜጋታት ብወገኖም፣ ስለቲ ዝተገብረሎም ዕዉት መጥባሕቲ ብርሃን ዓይኖም ዳግም ብምምላሱ ምስጋና ኣቕሪቦም። ጉጅለ ሓካይም ኣልበሰር ኣብ ዝሓለፈ ዓመት እውን ኣብ ከተማ ደቀምሓረ ን445 ዜጋታት ዕዉት መጥባሕቲ ኣካይዱ ምንባሩ ዝዝከር እዩ። ኩሉ መዳያዊ ዓቕሚ ኣባላት ቤት ጽሕፈት ኢንተርፖል ኣብ ኣስመራ ክብ ንምባል ዝሕግዝ ስልጠና ካብ 19 ክሳብ 23 ለካቲት ተዋሂቡ። እቲ ስግረ ዶባዊ ገበናት ንምክልኻል፣ ገበናት ኣብ ዘጋጥሙሉ ድማ ብኸመይ ምስ ኣባል ሃገራት ተሓባቢርካ ትሰርሕ ዘጠቓልል ስልጠና ኣብ ኣህጉራዊ ቤት ጽሕፈት ኢንተርፖል ብኣወሃዲ ጠረጴዛ ኣህጉር ኣፍሪቃ ኢማኑኤል ሳምን ክኢላ ቴክኖሎጂ ሓበሬታ ኣብ ዞባዊ ቤት ጽሕፈት ምብራቕ ኣፍሪቃን ኬንያን ሚስተር ቻርለስ ኑጁሪኒ ተዋሂቡ። ብተወሳኺ እውን ኣህጉራዊ ውድብ ኢንተርፖል ዝጥቀመሉ ቴክኖሎጂ ሓበሬታ፣ ማዕከን ዳታን መተግበሪታትን ብኸመይ ትጥቀመሉን ትግልገለሉን ዘጠቓለለ ስልጠና ከም ዝነበረ ግዝያዊ ሓላፊ ቤት ጽሕፈት ኢንተርፖል ኣብ ኣስመራ ኣቶ ጳውሎስ ጸሃየ ገሊጹ። ተቐባልነት ሰልጠንቲ ጽቡቕ ምንባሩ ዝሓበሩ ኣሰልጠንቲ፣ ብቀጻሊ ብዝሰፍሐን ብዝሓሸን ኣገባብ ንምቕጻሉ ዘለዎም ተስፋ ገሊጾም። ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ኣብ ዝሃቦ ቃል፣ እቲ ስልጠና ስግረ ዶባዊ ገበናት ኣብ ምምካት፣ ከምኡውን ምስ ኣባል ሃገራት ስሉጥን ኣድማዕን ንጥፈታት ፖሊስ ኣብ ምክያድ ዓቢ ግደ ከም ዝህልዎ ብምጥቃስ፣ ተሳተፍቲ ብቐጻሊ ጻዕሪ ከማዕብልዎን ፍልጠቶም ንምስፋሕ ክጽዕሩን ተላብዩ። ኤርትራውያንን ወጻእተኛታትን ተሳተፍቲ ሃገራዊ ዋዕላ ልምዓት ጸባን ውጽኢቱን ሎሚ 23 ለካቲት ኣብ ዞባ ደቡብ ንኡስ ዞባ ድባርዋ ኣብ ንጥፈታት ልምዓት ጸባን ውጽኢቱን ኣብ ዝነጥፋ ትካላት ዑደት ኣካይዶም። ተሳተፍቲ ሃገራዊ ትካል ምርምራዊ ሕርሻ ሓልሓለ፣ ኣብ ዓድታት ዓዲ ገዳን ዓዲ ነኽዖን ዝካየድ ንጥፈታት ምርባሕ ናይ ጸባ ከብቲ፣ ከምኡውን ትካል መፍረ ጸባን ውጽኢትን ኣዜብ ኣብ ዝበጽሕሉ፣ ብዛዕባ ኣብ ዘመናዊ ምድቓልን ምርባሕን ናይ ጸባ ከብቲ፣ ልምዓት ጸባን ውጽኢቱን፣ ንምስራሕ መግቢ እንስሳን ካልእን ዝሰላሰል ዘሎ ስራሓትን ምርምራዊ ንጥፈታትን ብክኢላታት መብርሂ ተዋሂብዎም። ኣልማዕትን ዑደተኛታትን ኣገልግሎት ዜና ኤርትራ ኣብ ዝሃብዎ ርእይቶ፣ ዛጊት ተመዝጊቡ ዘሎ ገስጋስ ኣተባባዒ ምዃኑ ብምጥቃስ፣ ቀረብ እኹል፣ ርትዓውን ውሑስን ጸባን ውጽኢቱ ንምርግጋጽን ምስፋሕን ብዝለዓለ ክስርሓሉ ተላብዮም። ሚኒስትሪ ሕርሻ፣ መድረኽ ንምርግጋጽ እኹል፣ ርትዓውን ውሑስን ጸባን ውጽኢቱን ዝብል ቴማ ዝወደቦ ብዓይነቱ ናይ ፈለማ ሃገራዊ ዋዕላ ልምዓት ጸባን ውጽኢቱን ብ21 22 ለካቲት ኣብ ኣስመራ ከም ተቓንዐ ዝዝከር እዩ። ነበርቲ ምምሕዳር ከባቢ ፋንኮ ንኡስ ዞባ ተሰነይ ማይን ሓመድን ምዕቃብ ሰፊሕ ማእቶታዊ ንጥፈታት የሰላስሉ ከም ዘለዉ ወኪል ሕርሻ ኣብቲ ምምሕዳር ከባቢ ኣቶ መሓመድ ዓሊ ዳውድ ሓቢሩ። እቲ ኣብ ሰሙን ክልተ ግዜ ዝካየድ ዘሎ ወፈራታት ብቐንዱ ኣብ ምፍዋስ ማይ ኩዖታት ዘተኮረ ኮይኑ፣ ኣብ ከባቢ ብምርጋእ ስነ ህይወታዊ ብዙሕነት ምስሳንን ሕርሻዊ ምህርቲ ንምኽዕባትን ዝዓለመ እዩ። ኣቶ መሓመድ ዓሊ ኣስዒቡ፣ ብዝሓለፈ ዓመታት ኣብ ዲጋ ፋንኮራዊ ዘካይድዎ ምፍዋስ ማይ ኩዖታት ጽቡቕ ውጽኢት ስለ ዝተረኽቦ፣ ተመሳሳሊ መደባት ከተግብሩ ከም እተተባብዑ ኣፍሊጡ። ኣመሓዳሪ ምምሕዳር ከባቢ ፋንኮ ኣቶ እብራሂም ሓጅ ብወገኑ፣ ናይ ምስራሕ ዛላታት መደብ ምስ ተዛዘመ፣ ኣብ ወቕቲ ክራማት ናይ ምግራብ መደብ ተታሒዙ ከም ዘሎ ብምጥቃስ፣ ኣብ ቦታ ሕርሻ ዝስፋሕፍሕ ዘሎ ገረብ ተምሪ ሙሳ እውን ብምትሕብባር ህዝብን ኣባላት ሓይልታት ምክልኻልን ብማእቶት ይቕጥቆጥ ከም ዘሎ ሓቢሩ። ወፋሮ ብዝሃብዎ ርእይቶ፣ ምዕቃብ ማይን ሓመድን ኣብ ምርጋእ ኣከባቢ ዘለዎ ረብሓታት ምግንዛብ ብዝሰፍሐ ንምትግባሩ ዘለዎም ድልውነት ኣረጋጊጾም። ኣብ ንኡስ ዞባ ዓዲ ዃላ፣ ብቕዓት ተምሃሮ ንምብራኽ ዝተኻየደ ጻዕሪ ተባባዒ ውጽኢት ከም እተረኽቦ ብ15 ለካቲት ኣብ ዝተኻየደ ገምጋም ተገሊጹ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ተስፋይ ስብሃቱ ብዘቕረቦ ጸብጻብ፣ ኣብ ቀዳማይ ፍርቂ ዓመት መጠን ምሕላፍ ኣብ መባእታ 94 ሚእታዊት፣ ኣብ ማእከላይ ደረጃ 83 ሚእታዊት፣ ኣብ ካልኣይ ደረጃ ድማ 84 ሚእታዊት፣ ከምኡውን መጠን ምቁራጽ ተምሃሮ ትሕቲ 6 ሚእታዊት ከም ዝነበረ ሓቢሩ። ኣብ ጨንፈር ትምህርቲ ዞባ ደቡብ ሓላፊ ባህሊ፣ ስፖርትን ጥዕናን መምህር ጽገ ህብትዝጊ ብወገኑ፣ ብቕዓት ተምሃራይ ብቐንዱ ውጽኢት ውልቃዊ ጻዕሩን ተገዳስነቱን እኳ እንተኾነ፣ መምህራን እውን ቀላሲ ተራ ስለ ዘለዎም፣ ኣብዚ መዳይ እዚ ብዕቱብ ክስራሕ ኣዘኻኺሩ። ተሳተፍቲ ድሕሪ ዘካየድዎ ዘተ፣ ናውቲ ትምህርቲ ብግዚኡ ክቕረብን ዝኣረገ መጽሓፍቲ ቆላሕታ ክግበረሉን፣ ሕጽረት ሰደቓታት ፍታሕ ክናደየሉ፣ ዝምድና ተምሃሮን መምህራንን ምድንፋዕ ብዕቱብ ክስራሕ፣ ከምኡውን ብቕዓት ተምሃሮ ክብ ንምባል ዝሕግዝ ሜላታት ክድፍኣሉ ተላብዮም። እዚ ከምዚ ኢሉ እንከሎ፣ ካብ ኩለን ኣብያተ ትምህርቲ ንኡስ ዞባ ዓዲ ዃላን ዝተዋጽኡ ልዕሊ 90 መምህራን፣ ኣመሓደርቲ ኣብያተ ትምህርትን ሓለፍቲ ፋይናንስን ኣብ ምሕደራ ገንዘብን ንብረትን ዘተኮረ ስልጠና ተዋሂቡ። እቲ ስልጠና፣ ምድላው ውጥንን ኣገዳስነቱን ምሕደራ ኣብያተ ትምህርቲ፣ ከምኡውን ኣጠቓቕማ ገንዘብን ንብረትን ቤት ትምህርቲ ዘጠቓለለ እዩ ነይሩ። ኣብ መዛዘሚ፣ ኣካያዲ ስራሕቲ ንኡስ ዞባ ኣቶ ተስፋይ ኣብርሃ፣ ብቕዓት ትምህርቲ ንምሕያል ኣብ ዝውሰዱ ተበግሶታት፣ መምህራን ብተወፋይነት ክሳተፉ፣ ዘጋጥሙ ሕጽረታት ንምቅላል ብኮም ዝካየድ ጻዕሪ ድማ ክድፍኣሉ ኣተሓሳሲቡ። ሎሚ ብዝተኻየደ ሻድሻይ መድረኽ ዙር ሩዋንዳ ሃገራዊት ጋንታ ኤርትራ ቀዳማይ ደረጃ ሒዛ ኣላ። ጋዜጠኛ ተስፋልደት መብራህቱ መልክዕ ጸብጻብ ዘዳለዎ ትሕዝቶ ቀጺሉ ክቐርብ እዩ። ሎሚ ኣብ ዝተኻየደ 93.3 ኪሎ ሜተር ዝሸፈነ ሻድሻይ መድረኽ ዙር ሩዋንዳ፣ ሃገራዊት ጋንታ ኤርትራ ሓሙሽተ ደረጃታት ብምድያብ ቀዳማይ ተርታ ሒዛ። ኣብዚ ተረርቲ ዓቐብ ዝነበሮን ኣብ ጫፍ እምባ ኪጋሊ ዝተዛዘመን መድረኽ፣ ኣባል ሃገራዊት ጋንታ ኤርትራ ናሆም ዘርኣይ ነቲ ውድድር ካብ ዝተዓወተሉ እንግሊዛዊ ጆሴፍ ብላክሞር 5 ካልኢት ጥራይ ድሒሩ ራብዓይ ተርታ ክሕዝ ከሎ፣ ኣባል ጀርመናዊት ክለብ ባይክ ኤድ ዳዊት የማነ 40 ካልኢት ደንጊዩ ሻድሻይ፣ ኣባል ሃገራዊት ጋንታ ኤርትራ ኦሎምፒካዊ መርሃዊ ቅዱስ 53 ካልኢት ድሒሩ መበል 11፣ ሰለስተ ናይ ክብሪ ማልያታት ወድዩ ናብዚ ሓያል መድረኽ ዝኣተወ ኣባል ሃገራዊት ጋንታ ኤርትራ ኣኽሊሉ ኣረፋይነ ከኣ 57 ካልኢት ደንጊዩ መበል 13 ተርታ ወጺኦም። ሃገራዊት ጋንታ ኤርትራ ተቐዳደምታ ኣብዚ መድረኽ ብሉጽ ግዜ ከመዝግቡ ብምኽኣሎም ብውህሉል ሰዓት ኣብ ቀዳማይ ደረጃ ተሰሪዓ ብኽብሪ ኣብ ፖድየም ደይባ። ሃገራዊት ጋንታ ኤርትራ ኣብ ዝሓለፉ መድረኻት ተነጺፉላ ንዝነበረ ናይ ኣስታት 5 ደቓይቕ ፍልልይ ኣሕውያ እያ ሓሙሽተ ደረጃታት ብምሕኳር ኣብ ቅድሚት ክትስራዕ ክኢላ ዘላ። ናይ እስራኤል ክለብ ፕራይም ቴክ ካብ ሃገራዊት ጋንታ ኤርትራ 2 ደቂቕን 7 ካልኢትን ድሒራ ኣብ ካልኣይ ደረጃ ክትስራዕ ከላ፣ ኢጣልያዊት ክለብ ፖልቲ ኮሜታ ከኣ ብ2 ደቂቕን 40 ካልኢትን ፍልልይ ኣብ ሳልሳይ ተርታ ተቐሚጣ ኣላ። ኣባል ባይክ ኤድ ዳዊት የማነ ኣብዚ መድረኽ ብዘርኣዮ ብሉጽ ጸወታን ዘመዝገቦ ውጽኢትን ማልያ ብሉጽ ኣፍሪቃዊ ተቐዳዳማይ ክለብስ ከሎ፣ ናይ ሃገራዊት ጋንታ ኤርትራ ኣኽሊሉ ኣረፋይነ ከኣ ንብሉጽ መንእሰይ ተቐዳዳማይን ብሉጽ ኣፍሪቃዊ መንእሰይን ዝወሃባ ማልያታት ዓቂብወን ኣሎ። ኣኽሊሉ ኣብዚ መድረኽ ነቲ 29 ካልኢት ጥራይ ድሒሩ ዝስዕቦ ዝነበረ ቤልጂማዊ ተቐዳዳማይ ክለብ ሎቶ ኤማን ካሜል ናይ ኣስታት 8 ደቓይቕ ፍልልይ ኣንጺፉሉ ብምእታዉ፣ ማልያ ብሉጽ መንእሰይ ተቐዳዳማይ ምውሳዱ ዳርጋ ርጉጽ ገይርዎ ይርከብ። ኣባል ሃገራዊት ጋንታ ኤርትራ ያፌት ሙልጌታ ከኣ ኣብዚ ምድብ ኣብ ሳልሳይ ደረጃ ተሰሪዑ ኣሎ። ብጫ ማልያ ንምውሳድ ኣብ ዝግበር ዘሎ ቅልስ ዳዊት የማነ ሓሙሽተ ደረጃታት ብምድያብ ካብ ቀዳማይ ዘሎ ጆሴፍ ብላክሞር 2 ደቂቕን 21 ካልኢትን ድሒሩ ኣብ መበል 10ይ፣ ኣኽሊሉ ከኣ ብ2 ደቂቕን 27 ካልኢትን ፍልልይ መበል 11 ደረጃ ሒዞም ናብ ሻብዓይ መድረኽ የቋምቱ ኣለዉ። ኣባል ክለብ ባይክ ኤድ ዩኤል ሃብተኣብ ኣብ ናይ ሓሙስ ናይ ውልቂ ናይ ግዜ ውድድር ብታክቲካዊ ጸገም ካብቲ ዝግብኦ ግዜ ደንጉዩ ብምእታዉ ካብዚ ውድድር ክእለ ተገዲዱ ኣሎ። ዩኤል ኣቐዲሙ ክልተ ማልያታት ወድዩ ምንባሩ ኣይርሳዕን። ዙር ሩዋንዳ ጽባሕ 158 ኪሎ ሜተር ብዝሽፍን ሻውዓይ መድረኽ ድሕሪ ምቕጻሉ፣ ሰንበት ኣብ ከተማ ኪጋሊ ብዝካየድ ሻምናይ መድረኽ ክዛዘም እዩ። ዝኸበርኩም ተዓዘብቲ፣ ዝስዕብ ዜና ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። ፍታሕ ክልተ ሃገራት ግጭት እስራኤልን ፍልስጤምን ንምዕራፍ እቲ እንኮ ኣማራጺ ክኸውን ሩስያን ብራዚልን ዝርከበን ብርክት ዝበላ ኣባል ሃገራት ጉጅለ 20 ጸዊዐን። ሚኒስትራት ጉዳያት ወጻኢ እተን ሃገራት ብ21 22 ለካቲት ኣብ ብራዚል ኣብ ዘካየድዎ ዋዕላ፣ እቲ ግጭት ብዘተ እስራኤልን ፍልስጤምን ጥራይ ክዓርፍ ከም ዝኽእል እዮም ሓቢሮም። ይኹን እምበር፣ ኣሜሪካን መሻርኽታን ነቲ ጻውዒት እወታዊ ምላሽ ከም ዘይሃባሉ ተገሊጹ ኣሎ። ኣብ ዞባ ማእከላይ ምብራቕ ረብሓታታ ንምዕቃብ ትሰርሕ ዘላ ኣሜሪካ፣ ንእስራኤል ኣብ ውሽጢ ዝሓለፈ ሰለስተ ኣዋርሕ ጥራይ ልዕሊ 14 ቢልዮን ዶላር ዝዋግኡ ወታደራዊ ደገፍ ከም ዝገበረትላ ጸብጻባት የረድኡ። ኣሜሪካ ብዘይካዚ፣ እስራኤል ኣብ ወሽመጥ ቃዛ ተካይዶ ዘላ ደብዳብ ክቋረጽ ኣብ ባይቶ ጸጥታ ክቐርብ ንዝጸንሐ ተደጋጋሚ ጻውዒታት ብዘለዋ ናይ ቆፍ መሰል ክትዓግቶ ከም ዝጸንሐት ይግለጽ። ሩስያ ካብ ትውንኖ ስትራቴጂካዊ ኒውክሌሳዊ ኣጽዋር እቲ 95 ሚእታዊት ዘመናዊ ምዃኑ ፕረዚደንት ቭላድሚር ፑቲን ገሊጹ። በዚ ድማ ናይ ምድሪ፣ ኣየርን ባሕርን ወታደራዊ ዓቕሚ ሩስያ ልዕሊ ዝኾነ ካልእ እዋን ጎልቢቱ ከም ዘሎ ፕረዚደንት ፑቲን ኣፍሊጡ። ከም ኣካል ናይቲ ወታደራዊ ገስጋስ፣ ሓይሊ ኣየር ሃገሩ ልዕሊ ፍጥነት ድምጺ ዝውንጨፍ ሚሳይላት ክዓጥቃ ዝኽእላ ሓደስቲ ነፈርቲ ኣብ ኣሃዱታቱ ከም ዝጸንበረ ፕረዚደንት ፑቲን ወሲኹ ኣረዲኡ። ስግኣት ኪዳን ሰሜን ኣትላንቲክ ኔቶ ከም ዘለዎ ዝገልጽ መንግስቲ ሩስያ፣ መጠን ፍርያት ወታደራውያን ሰብ ኣልቦ ነፈርቲ ሃገሩ ክዛይድ ኣብ ዝሓለፈ ቀረባ መዓልታት ምእዛዙ ዝፍለጥ እዩ። እተን ነፈርቲ ኣንጻር ሩስያ ንዝካየድ ዘሎ ወታደራዊ ተጻብኦታት ንምምካት ተርአን ልዑል ምዃኑ ዝገለጸ ሚኒስተር ምክልኻል ሰርጌይ ሾይጉ፣ ፍርያተን ብዓይነትን ብዝሕን ክድንፍዕ እዋኑ ምዃኑ ኣገንዚቡ። ሩስያ ኣቐዲማ ኒውክሌሳዊ ኣጽዋርን ልዕሊ ፍጥነት ድምጺ ዝውንጨፍ ሚሳይላትን ዘጠቓለለ ኣጽዋር ናብ ዕጥቃ ከም ዝጸንበረት፣ ንቁጽሪ ሰራዊታ እውን ክብ ከም ዘበለቶ ጸብጻባት የረድኡ። ኲናት ዩክሬን ብደረጃ ዓለምን መጠን መሸጣን ምምዕባልን ኣጽዋር ክብ ከም ዘበሎ፣ ከም ሳዕቤኑ ድማ ጸጥታውን ወታደራውን ቅልውላዋት ከም ዝዓረገ ናይ ቀረባ ተዓዘብቲ ይገልጹ። እስራኤል ኣብ መፋርቕ ናይዚ ወርሒ እዚ ኣብ ልዕሊ ሻምብቆታት ባህርያዊ ጋዝ ኢራን ኣብ ዘጋጠመ ነትጒ ኢድ ከም ዝነበራ መንግስቲ ኢራን ከሲሱ። ሚኒስትሪ ጉዳያት ወጻኢ ኢራን ሃገሩ ነቲ ስጉምቲ ብዝሰቐጣ ከም ዘይትሓልፎ ይገልጽ ብምህላው፣ ኣብ መንጎ ክልቲኤን ሃገራት ዘሎ ምትፍናን መሊሱ ክኸርር ከም ዝኽእል ይእመት። ይኹን እምበር እስራኤል ብዛዕባ እቲ ክሲ ዝሃበቶ ምላሽ ዛጊት የለን። በቲ ብ14 ለካቲት ዝተፈጸመ ነትጒ ኣብ ሓያሎ ከባቢታት ኢራን ምስንኻላት ዕደላ ባህርያዊ ጋዝ ከም ዘጋጠመ ይዝከር። እስራኤል ኣብ ሶርያ ኣብ ልዕሊ ዝርከብ ወታደራዊ ዒላማታት ኢራን ዝበለቶ ተደጋጋሚ መጥቃዕትታት ከተካይድ ምጽንሓ እውን ጸብጻባት የረድኡ። መንግስቲ ኣሜሪካ ኣብ ልዕሊ 500 ኣካላት ሩስያ ሓድሽ እገዳታት ከም ዘጽንዕ ሎሚ 23 ለካቲት ኣፍሊጡ። ኣፈኛ ቤት ጽሕፈት ግምጃ ኣሜሪካ ኣብ ዝሃቦ መግለጺ፣ እቲ ንወታደራዊ ኢንዱስትርያዊ መዋቕር ሩስያ ዒላማ ዝገበረ እገዳታት ምስ መሻርኽቲ ሃገራት ምትሕብባር ከም ዝትግበር ብምንጻር፣ ኣብ ካልኦት ሃገራት ንዝመደበረን ኣብ ቀረብ ንብረት ንሩስያውያን ኩባንያታት ዝነጥፋ ትካላትን ውልቀ ሰባትን እውን ዘነጻጸረ ምዃኑ ኣፍሊጡ ኣሎ። ዕላማ እቲ እገዳ መፍረ ኣጽዋርን ሩስያን ካብቲ ጽላት ንእትረኽቦ ኣታዊታት ንምድኻም ምዃኑ እዩ እቲ ኣፈኛ ወሲኹ ኣረዲኡ። እዚ እገዳ እዚ ኣካል ናይቲ ኲናት ዩክሬን ኣብ ለካቲት 2022 ድሕሪ ምውልዑ፣ ኣሜሪካን መሻርኽቲ ሃገራት ምዕራብን ኣብ ልዕሊ ሩስያ ዘጽንዖ እገዳታት ከም ዝኾነ ድማ ገሊጹ። እገዳታት ኣሜሪካን መሻርኽቲ ሃገራት ምዕራብን ካብ ንሩስያን ቁጠበአን ኣብ ልዕሊ ሃገራት ምዕራብ ዘውርዶ ዘሎ ሃስያ ከም ዝዛይድ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ብኣሜሪካዊ ብሕታዊ ኩባንያዊ ጠፈራዊ ምርምር ዝተለኣኸት መንኮርኮር ብ22 ለካቲት ብዓወት ኣብ ወርሒ ከም ዝዓለበት ተቓሊሑ። በዚ ድማ እታ ሰብ ኣልቦ ጀሚሩ ዘሎ ውድድር ዓርሞሽሻውያን ኩባንያታት ከም ዘዛይዶ የረድኡ። ዝኸበርኩም ተዓዘብቲ፣ ዜናታት ቅድሚ ምዝዛምና ኣርእስታት ዜና ክንደግመልኩም። ልኡኽ ኤርትራ ኣብ ኣኼባ ፍልይቲ ኮሚቴ ቻርተር ውድብ ሕቡራት ሃገራት ንመርገጺ ኤርትራ ዘነጽር መደረ ኣስሚዑ። ኣብ መወከሲ ሆስፒታል ዞባ ደቡብ ንልዕሊ 400 ዜጋታት መጥባሕቲ ሓበላ ዓይኒ ተኻይዱ። ኣብ ሻድሻይ መድረኽ ዙር ሩዋንዳ ሃገራዊት ጋንታ ኤርትራ ሓሙሽተ ደረጃታት ምድያብ ቀዳማይ ተርታ ሒዛ። ፍታሕ ክልተ ሃገራት ግጭት እስራኤልን ፍልስጤምን ንምዕራፍ እቲ እንኮ ኣማራጺ ክኸውን ጻውዒት ቀሪቡ። ሩስያ ካብ እትውንኖ ስትራቴጂካዊ ኣጽዋር እቲ 95 ሚእታዊት ዘመናዊ ምዃኑ ተገሊጹ። እስራኤል ኣብ ልዕሊ ሻምብቆታት ባህርያዊ ጋዝ ኢራን ኣብ ዘጋጠመ ነትጒ ኢድ ከም ዝነበራ ተሓቢሩ። ባርከ ዝኸበርኩም ተዓዘብትን፣ ሎሚ ዓርቢ 23 ለካቲት ሰዓት 9 ምሸት ዝተዳለወ ዜና መሰናዶ ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብወገና ብሩኽ ምሸት። ምልክታ፣ ኤሪቴል ቅልጡፍ ናይ ቀዋሚ መስመር ቴሌፎን ጽገና ንምክያድ ተዳልዩ ኣሎ።